بسم الله الرحمن الرحيم وبه نستعين والصلاة والسلام على أشرف الأنبياء والمرسلين سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። السلام عليكم ورحمة الله تعالى وبركاته، وأهلا وسهلا ومرحبا بكم. ኣነ ሓፍትኹም ከውሰር ዓብድራሕማን ካብ ኢንዲያና ኮይነ ይድውል ኣለኹ። ናይ ሎመዓልቲ ፕሮግራም ከቕርበልኩም እየ እንሻኣላህ። ከምቲ ውዑልና ብወርሒ ሓንሳብ ንእሽተይ ብዛዕባ ናይ እስልምና ናይ ዲን ነቕርብ። ሸኽ እስማዒል ሙክታር ካብ ዊኒፔግ ካናዳ፣ እቲ ዕድሜና ኣኽቢሩ፣ ኣብ ወርሒ ሓንሳብ ምምጻኡ እንዳመስገንኩ ናይ ሎመዓልቲ መደብ ይጅምረልኩም እንሻኣላህ። እምበኣርከስ፣ ከምቲ ቅድሚ ሕጂ ዝሓበርናኩም፣ እዚ ፕሮግራም እዚ ብEMC እዩ ዝካየድ ዘሎ፣ ማሕበር ደቂ ኣንስትዮ ኤርትራውያን ኣስላም ኣብ ሰሜን ኣሜሪካ ዝርከባ ማለት እዩ። ምስኡ ምስቲ ዲን ሕውስ ኣቢልና ፕሮጀክት ዝካየድ ዘሎ፣ ነፍልጠኩም፣ ንነግረኩም ብዛዕባኡ፣ ምንታይ ከም ዝበጻሕና፣ ከምኡ ድማ መራኸቢ ኮነና፣ መፋለጢ ኮነና፣ በቲ በቲ ድማ ብዛዕባ ዲን ንእሽተይ ንምሃር ማለት እዩ። ኩሉ ግዜ እቲ ንመርጾ ኣርእስታት ካባኻትኩም እዩ ዝመጽእ ማለት እዩ። ዘላ ወርሒ ድማ እንሻኣላህ እንታይ ዓይነት ኣርእስቲ ክንዛረብ ከም ትደልያና ኣፍልጣኒ። እንሻኣላህ ኣነ ድማ ዘሕልፎ እየ ናብ ሸኽ እስማዒል ሙክታር ብኢዝኒላህ። ሓደ ክልተ ሓደ ሓበሬታታት ክህብ ዝደሊ ብዛዕባ ናይ EMC ኣኼባ ዓመታዊ ዝርከብ እዛ ዓመት እዚኣ ኣብ ኣትላንታ ጆርጅያ ምዃኑ ክንሕብር ንፈቱ። ንሱ ድማ ዕለት 15፣ 16፣ 17 ጁላይ ማለት እዩ። እዛ ዓመት እዚኣ እንሻኣላህ ኣብኡ ክንራኸብ፣ ኣብኡ ክትመፁ ብኢዝኒላህ። ኣብኡ ድማ እንሻኣላህ ሸኽ እስማዒል ሙክታር ክህሉ እዩ ማለት እዩ። ናይ ሎመዓልቲ ርእስቲ ክሰግር ማለት እዩ። ብዛዕባ እንታይ እዩ? ብዛዕባ እዚኣ ኣያ እንታይ ምሂራትኒ? እዚኣ ኣያ ኣብ ቁርኣን እንታይ ምሂራትኒ እያ እታ ርእስቲ። ንሱ ድማ ካብ ናይ ነብሱ ተመክሮ ዘለዎ እንታይ ዓይነት ኣያት መሪፁ ሸኽ እስማዒል ሙክታር ክነግረና እዩ። ሎመዓልቲ ካብቲ ኣያ እንታይ ክንወስድ ከም ዝግብኣና፣ ኩላህና ኣያ ኣሎ ሓንሳብ ሓንሳብ ኣብ ሓንጎልና ዝመፅእ፣ ከጓንፈና እንከሎ፣ ኣብ ዝተፈላለየ ነገር ኣብ ናብራ ንዝክር። እቲ ኣያ እቲኣ ስፔሻል ዓይነት ትርጉም ትህበና። ንሱ ድማ ሎመዓልቲ ብዛዕባኡ ኣጸቢቕና ክንማየጠሉ ኢና ማለት እዩ። እሞ ፍቅዱለይ፣ ብሽምኩምን ብሽም EMC ንሸኽ እስማዒል ሙክታር ካብ ዊኒፔግ ካናዳ እንዳመስገና፣ أهلا وسهلا ومرحبا بك ሸኽ እስማዒል ሙክታር፣ መስመር ከፊተልካ ኣለኹ፣ ተፈضل። طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد. ዝኸበርኩም ኣሕዋትን ኣሓትን፣ እንሻኣላህ ኣብ ዘለኹም ቦታ ኩላኩም ብሰላምን ብጥዕናን ክትህልዉ ተስፋ ይገብር። ናይ ሎመዓልቲ ኣርእስቲ እንሻኣላህ ንኩላህና ጠቓምን ብዙሕ ኣስተምህሮ ዘለዎ ክኸውን ተስፋ ይገብር። ኣብ ቋንቋ ዓረበኛ ሓደ ካብቶም ፍሉጣት ዝኾኑን ብብዙሕ ኣድናቖት ዝዝከሩ ገጠምቲ ኣቡ ጠይብ ኣልሙተነቢ ዝበሃል ገጣሚ ይኸውን። እዚ ገጣሚ ኸኣ ኣብቲ ግጥምታት ናቱ ብዙሕ ብሱል ዝኾነ ኣበሃህላን ሓሳባትን የቕርብ። ኣብ ሓንቲ ካብተን ግጥምታት ናቱ ኸኣ እንታይ ይብል? وخير جليس في الزمان كتاب። እቲ ዝበለጸ ኮፍ መባህልቲ ወይ እቲ ዝበለጸ ብጻይ ኣብ ኩሉ እዋናት መጽሓፍ እዩ ይብል። ስለዚ መጽሓፍ እቲ ዝበለጸ ኮፍ መባህልቲ እዩ፣ ዝበለጸ ብጻይ እዩ። ካብ መጽሓፍ ትምህርቲ ንረክብ፣ ካብ መጽሓፍ ብዙሕ ኣስተውዕሎታት ንረክብ። We will return your call. መጽሓፍ ከኣ ትምህርቲ ጥራሕ ኣይኮናን ካብኡ ንረክብ፣ እንታይ ደኣ እቲ ኣረኣእያናን ኣተሓሳስባናን ስፍሕ ንኽብል፣ እቲ ናይ ሚዛን ክእለትና ዝበለጸን ዝሓሸን ንክኸውን የኽእለና ማለት እዩ። ስለዚ መጽሓፍ ብጣዕሚ ኣድላይ እዩ። ናይ መጽሓፍ ዕርክነት ኩላህና ክንምስርት ክንጽዕር ኣድላይ ይኸውን። መጽሓፍቲ ኸኣ ተፈላለየ መልክዕ፣ ተፈላለየ ደረጃታት ዝህልዎ፣ ግን መጽሓፍ ዝጸበቐ ይኹን ደኣ እምበረይ፣ ዝሓሸ ይኹን ደኣ እምበረይ፣ ሓንሳብ ክልተ ሻብ፣ ሰለስተ ሻብ ድሕሪ ምንባቡ፣ እዚ ዘይስልችወካ መጽሓፍ የለን። ስለዚ ጠቓሚ ይኹን ደኣ እምበረይ፣ መጽሓፍቲ፣ ሓደ መጽሓፍ ሓንሳብ ክልተ ሰለስተ ሻብ ካብኡ ዝያዳ ክተንብቦ ኣይትኽእልን ኢኻ። ድሕሪኡ ዳርጋ ከም ብሓድሽ ምንባቡ ዳርጋ ከስልችወካ ይኽእል ይኸውን። ግን ዘየስልችወካ ሓደ መጽሓፍ ቁርኣን እዩ። ቁርኣን እቲ ብተደጋገመ መልክዕ ክትቆርኦ እንከለኻ፣ ከም ብሓድሽ ክትቆርኦ፣ ከም ብሓድሽ ክተንብቦ ደስ ይብለካ። ስለዚ እቲ ዘይምኖ መጽሓፍ ኣብ ዓለም ሎሚ ቁርኣን እዩ። ስለዚ ዓመት ዓመት ንኣብነት ኣብ ረመዳን ሰብ ቁርኣን ካብ መጀመርትኡ ክሳብ መጨረሽኡ ደጋጊሙ ይቐርኦ። በብመዓልቱ ይኹን፣ በብሰሙኑ ይኹን፣ በበዋርሑ ይኹን፣ ኣብ ዓለም ሎሚ ከም ቁርኣን ብዝያዳ ዝቕራእ መጽሓፍ የለን። እዚ መጽሓፍ እዚ ኸኣ ኣንቢብካ ኣይምኖን ጥራሕ ዘይኮነ፣ ኩሉማ ዝያዳ ተንብቦ፣ ኩሉማ ዝያዳ ትፈትዎ፣ ክተንብቦ ከለኻ ኸኣ ኩሉ ግዜ ሓድሽ ነገር ትረኽበሉ። እሱ ስለ ዝኾነ ኸኣ እንታይ ይበሃል ብዛዕባ ቁርኣን? لا تنقضي عجائبه ولا يخلق معرد። እንታይ ማለት እዩ? እቲ ተኣምራት ናቱ፣ እቲ ትምህርትታት ናቱ ወሰን የብሉን፣ መጨረሻ የብሉን። እሱ ጥራሕ ዘይኮነ፣ ደጋጊምካ እንተንበብካዮ ኣይስልቸወካን ኣይምነወካን። እሱ ስለ ዝኾነ ካብ ግዜ ረሱሉላህ ሰለላሁ ዐለይሂ ወሰለም ክሳብ እዚ እዋንና ብዛዕባ ቁርኣን ዝጸሓፍ ተፍሲር እዚ ቆጺርካ ኣይውዳእን እዩ። ቀዳሞት መዓት መጻሕፍቲ ጸሒፎም፣ ከም እነ ኢማም ጠበሪ ይኹን፣ ኣልቁርጡቢ ይኹን፣ እብን ከሲር ይኹን፣ ብዙሓት ቆጺርካ ዘይውድኡ። ኣብ ግዜና እውን ብዙሓት እዮም ዝጽሕፉ ዘለዉ ብዛዕባ ቁርኣን። እብን ዓሹር፣ ጣህር እብን ዓሹር ይኹን፣ ኣልኣሉሲ ይኹን፣ ኣሳዕዲ ይኹን፣ ቆጺርካ ዘይውድኡ። ኩሉ ኸኣ ምስቲ ናይ ቁርኣን ዘለዎም ኣስተውዕሎታትን ኣስተምህሮታት ኣብቲ መጻሕፍቶም ይጽሕፍዎን ንዓና ኸኣ የካፍሉና ማለት እዩ። ሓደ ካብቲ ብዛዕባ ቁርኣን ተጻሕፈ መጻሕፍቲ ብሰይድ ቁጥብ ዝበሃል ግብጻዊ ጸሓፊ ተጻሓፈት መጽሓፍ እያ። እዛ መጽሓፍ ከኣ ኣርእስታ ኣገዳሲ ዝኾነ ኣርእስቲ እዩ። እታ ኣርእስቲ ኸኣ እንታይ እዩ? في ظلال القرآن፣ ትሕቲ ጽላል ናይ ቁርኣን፣ ትሕቲ ጽላል ናይ ቁርኣን። እዛ ኣርእስቲ ኣገዳሲ ዝኾነሉ ምኽንያት ከኣ እንታይ እዩ? ቁርኣን ጽላል ከም ዘለዎ ይሕብረና ማለት እዩ። ትሕቲ ጽላል ኮፍ ክትብል ከለኻ ኸኣ ካብ ጸሓይ ሓለዋ ትረክብ፣ ዕረፍቲ ትረክብ፣ ቅሳነት ትረክብ። ትሕቲ ጽላል ኮፍ ክትብል ከለኻ ኸኣ ዝተፈላለየ ሓሳባትን ኣስተውዕሎታትን ኣብ ኣእምሮኻ ይስረጽ ማለት እዩ። ስለዚ እዚ ኣርእስቲ ዝመረጸሉ እንታይ እዩ? እቲ ሰይድ ቁጡብ ምስቲ ቁርኣን ዘሕለፎ እሞ ኸኣ ኣብ ትሕቲ ናይ ቁርኣን ጽላል እተዓዘቦ ነገራት ኣብዚ መጽሓፍ እዚ ጽሒፍዎን ሰሪጽዎ ማለት እዩ። ስለዚ ኩላህና ኸኣ ምስቲ ናይ ቁርኣን ዘለና ርክብ ብተፈላለየ መልክዕ፣ ቁርኣን ብምቕራእ፣ ቁርኣን ብምስማዕ፣ ቁርኣን ብምስትውዓል፣ ዝተፈላለየ ነፍሲ ወከፍ ናቱ ተመክሮታት ክህልዎ ይኽእል። ኣብዚ ኸኣ ከም መዘኻኸሪ ወይ ከም ሓበሬታ ክጠቕሶ ዝደሊ፣ ኩላህና ፍልይ ዝበለ ርክብ ምስ ቁርኣን ክህልወና ኣለዎ። እቶም ቁኑዓት ሰባት ከም ዝሕብሩና፣ ነፍሲ ወከፍ መዓልታዊ ካብ ቁርኣን ዝቕራእ ክፍሊ ክህልወና ኣለዎ። الورد اليومي። ገሊኡ ሰብ በብዓቕሙ ኣብ መዓልቲ ጅዙእ ይቐርእ፣ ገሊኡ ፍርቂ ጅዙእ ይቐርእ፣ ገሊኡ ርብዒ ጅዙእ ይቐርእ። ክቐርእ ዘጸገሞ ኸኣ ሎሚ ጠብዓን ኩሉ ዓይነት ቁራእ ወይ እቶም ቁርኣን ዝቕርኡ እቲ ናቶም ቁርኣን ኣብ ኢንተርነት ተመዝጊቡ ኣሎ። ናይ ሼክ ተውፊቅ ሳይቕ ካብ ዓድና ኣብ ኢንተርነት ትረኽቡ፣ ወይ ከዓ ናይ ሼክ ዓብዱልባስጥ ዓብዱሰመድ ወይ ሱደይስ ወይ ዓሊ ጃብር፣ ናይ ኩሎም ቁራእ ዝተፈላለየ ቃናታት ነቲ ናይ ቁርኣን ብምሉኡ መዝጊቡ እሞ ይህልዎ ማለት እዩ። ስለዚ ኩላትና እንሻኣላህ ምስ ቁርኣን ልዙብ ዝኾነ ልክት ክህልወና በብመዓልቱ ኩሉ ግዜ ናይ ቁርኣን ምቕራእን ናይ ቁርኣን ምስማዕን መደብ ክህልወና ኣድላይ ይኸውን። ከምቲ ዝጠቐስክዎ ከዓ ኩላትና ነናቱ ተስተውዕሎ ወይ ነናታ ተስተውዕሎ ነገራት ካብ ቁርኣን ክህልወና ይኽእል። ኣነ ካልኦም መዓልቲ እንሻኣላህ ሓደ ሓደ ኣያት ካብ ቁርኣን መሪፀ ካብአን እንታይ ክንመሃር ከም ንኽእል ሓደ ሓደ ሓበሬታታት ከካፍለኩም እንሻኣላህ ክፍትን እየ። ወዲ ሰብ መቸስ ኣብዛ ዓለም እዚኣ ክጓዓዝ እንከሎ ሕማቕ የጋጥሞ፣ ጽቡቕ የጋጥሞ፣ ሓጎስ የጋጥሞ፣ ሓዘን የጋጥሞ። እዚ እንታይ እዩ? ባህርያት ናይዛ ዓለም እዩ። ዓለም ከዓ ኩሉ ግዜ መሊኣ ኣይትመልእን እያ። ሎሚ እንተጸበቐት ጽባሕ ትኸፍእ፣ ሎሚ እንተጠዓመት ከዓ ጽባሕ ዕረ ትኸውን። እዚ እቲ ናይ ዓለም ናብራ እዩ። እሱ ስለ ዝኾነ ኣብዚ ነዊሕ ጉዕዞ ናይዛ ዓለምና ኣብ ቁርኣን ብዙሕ ሓበሬታታት ጥራሕ ዘይኮነ ደገፍ ዝህባና ብዙሓት ኣያት ኣብ ቁርኣን ክንረክብ ንኽእል። ንሕና ከዓ ብፍላይ ኤርትራውያን ብዙሕ ሽግራት ኣሕሊፍና፣ ካብቲ ዝዓበናሉ ሃዋሁ፣ ካብ ኣዝማድናን ካብ ፈተውትናን ካብ መማህርትናን ካብ ኣዕሩኽትናን ተመንቂርና ብፈቐድኡ ተሰዲድና ማለት እዩ። ስደት ከዓ ኩሉ ግዜ ቀሊል ነገር ኣይኮነን። ኩሉ ግዜ ወዲ ሰብ እቲ ዝዓበየሉን እቲ ዝተወለደሉን ቦታ እሱ እዩ ኩሉ ግዜ ነቲ ወዲ ሰብ ዝያዳ ዝዓግበሉ ቦታ። እሱ ስለ ዝኾነ ብዓረበኛ እንታይ ይብሉ? كم من منزل يألفه الفتى وحنينه أبدا لأول منزله። ወዲ ሰብ ዝተፈላለየ ቦታታት ይለምድ ይኸውን፣ ግን ኩሉ ግዜ እቲ ብዝያዳ ልቡ ናብኡ ዘዝንብል ቦታ እንታይ እዩ? እቲ መጀመርታ ተመስረተሉ ቦታ። ስለዚ ኩላህና መቸስ ስደት ኣሕሊፍና፣ ምስ ስደት ዝመጽእ ሕስረትን ሽግርን፣ ሓደ ሓደ ግዜ ተስፋ ምቑራጽ ይኹን፣ እቲ ድላይካ ዘይምርካብ ይኹን፣ እዚ ከምታት ኩላህና ዳርጋ ሓሊፍና ኢና። ኣብዚ ከምዚ ዓይነት ኩነታት ክንሓልፍ ከለና፣ ከምኡ ካልእ ዓይነት ሽግራት ናይዛ ዓለም፣ ኣብ ቁርኣን ብዙሕ ነዚ ሽግራት ክነሕልፎ ተስፋ ዝህባና፣ ሓበሬታ ዝህባና፣ ሓገዝ ዝህባና ኣያት ብዙሕ ንረክብ። ከም ኢንሻኣላህ ሓደ ከም ምሳሌ ንኣብነት ሎማዓንቲ በቲ ግዜ ዘፍቅዶ ሓደ ሓደ ኣያት ካብዚ ንኽጠቅስ፣ ንኣብነት ሓንቲ ካብተን ኣገደስቲ ሱራታት ናይ ቁርኣን ሱረት ዩሱፍ ትበሃል ሱራ እያ። እዛ ሱራ እዚኣ ኸዓ ብጣዕሚ ኣገዳሲት ዝኾነት ሱራ እያ። ኣብዚ ሱራ እዛ ኸዓ ናይ መን ዛንታ ንረክብ? ናይ ነቢ ዩሱፍ። ዩሱፍ ከኣ ያኒ መንእሰይ እንከሎ ልዙብ ዝኾነ፣ ጥርኑፍ ዝኾነ፣ ንጹህ ዝኾነ መንእሰይ ነይሩ። ግን ናይዛ ዓለም ኩነታት ወላ ንጹህ ኩን ደኣ እምበረይ፣ ወላ ዝሓሸ ሰብ ኩን ደኣ እምበረይ፣ ኩሉ ግዜ እከይ ገበርቲ ኣለዉ። እከይ ገበርቲ ኸዓ ነቲ ሰላማዊ ዝኾነ ሰብ፣ ንጹህ ዝኾነ ሰብ ንኸካፍኡ ወይ ንኸናሽዉ ወይ ንኸሃስዩ ድሕር ኣይብሉን እዮም። ስለዚ ዩሱፍ ንኣሕዋቱ ይበደለን፣ ንማንም ሰብ ኣይበደለን። ግን ኣላህ ስብሓን ወተዓላ ፍልይ ዝበለ ተውህቦ ሂብዎ ስለ ዝነበረ፣ ነቶም ኣሕዋቱ ቀኒኦም ማለት እዮም። ብሰንኪ እቲ ቅንኢ ኸዓ ክሃስይዎ ፈቲኖም። ብሰንኪ እቲ እከይ ተግባራቶም ከኣ ዩሱፍ ኣብ ባርነት ኣትዩ ማለት እዩ። ከም ባርያ ኣብ ሹቕ ተሸይጡ፣ ኣብ ሹቕ ተሸይጡ ኸኣ እቶም ገዛእቱ፣ ብፍላይ እታ ሰበይቲ እቲ ገዛ ነበረት ከተጋግዮ ፈቲና ማለት እዩ። ዩሱፍ ከኣ እምቢ ስለ ዝበላ ኣብ ቤት ማእሰርቲ ደርብያቶ፣ 7 ዓመት ብዘይ ገበን ኣብ ቤት ማእሰርቲ ኣሕሊፉ ማለት እዩ። እሱ ጥራሕ ዘይኮነ፣ ኣቦኡ ኸኣ ያዕቁብ እቲ ዝተፈተወ ውላዶም ዩሱፍ እዩ ነይሩ። ዩሱፍ ስለ ዝኸዶም ከዓ ብዙሕ ጉህዮም፣ ብዙሕ ሓዚኖም። እቲ ዝያዳ ዘጉሃዮም ከዓ እንታይ እዩ ነይሩ? እቲ ናቱ ምጥፋእ እንታይ መልክዕ ከም ዝነበሮ እዚ ስለ ዘይበረሃሎም፣ ምኽንያቱ እቶም ደቆም እንታይ ኢሎም ዝብኢ ቀቲልዎ ኢሎም ሓሶት ዝኾነ መልእኽቲ ሒዞም እዮም መፂኦም። ስለዚ እዚ ኩሉ ዩሱፍ ዘሕለፎ ይኹን ኣቦኦም ዘሕለፍዎ ይኹን፣ እዚ ኩሉ ጸገም እዩ ነይሩ ንዖም፣ ሽግር እዩ ነይሩ። እዚ ሽግር ከ ብኸመይ መልክዕ ሓሊፎሞ? ንሕና እምበኣር ከስ ከምቲ ኣነ ዝበልክዎ ስደት ኣሕሊፍና ማለት እዩ። ተኣሰረ ሰብ እውን ኣባና ኣሎ፣ ተሸገረ ሰብ ኣሎ፣ ተጸገመ ሰብ ኣሎ። እቲ ናይ ዩሱፍ ዛንታ ክነንብብ ከለና ካብኡ ብዙሕ ኣስተምህሮታት ክንወስድ ንኽእል። ኣስተምህሮታት ጥራሕ ዘይኮነ፣ እቲ ሽግራት ክነሕልፎ ከለና እቲ ሽግራት ንኽንጸሮን ንኽንሰግሮን ኣብዚ ኣያት እዚ ብዙሕ ጠቓሚ ዝኾነ መብርህታት ንረክብ። ስለዚ እታ ቀዳመይቲ ኣያ እዚ ክጠቕሳ ዝደሊ፣ ያዕቁብ ዓለይሂ ሰላም ወድኻ ዝብኢ ቀቲልዎ ዝብል ሓበሬታ ምስ ሃብዎ እንታይ ኢሉ? فصبر جميل والله المستعان على ما تصفون። ያኒ ዘሕዝን ነገር እዩ፣ ግን እንታይ ኢሉ? ያኒ ኣነ صبر جميل፣ ሰናይ ዝኾነ ትዕግስቲ እሱ እዩ ዝገብሮ። እሱ ጥራሕ ዘይኮነ ኸዓ እቲ ምጽጋዕ ናተይ ናብ ኣላህ ስብሓነሁ ወተዓላ፣ والله المستعان فصبر جميل፣ ሰናይ ትዕግስቲ፣ ኣላህ እዩ ኸዓ እቲ ሓጋዝየ፣ ኣላህ እዩ ኸዓ እቲ ኣነ ናብኡ ዝጽጋዕ። صبر جميل፣ ዑለማ እንታይ ይብሉ? الصبر الذي لا شكوى فيه أو لا جزع فيه። እንታይ ማለት እዩ? እዚ ጥርዓን ምንጽርጻር ዘይብሉ ትዕግስቲ። ስለዚ ሽግር ክርከብ እንከሎ ልክዕ እዩ፣ ዘይሓዝን ሰብ የለን፣ ዘይጭነቕ ሰብ የለን። እዚ ባህርያት ናይ ወዲ ሰብ እዩ። ግን ጽቡቕ ትዕግስቲ ኣሎ፣ ሕማቕ ትዕግስቲ ኣሎ። ሕማቕ ትዕግስቲ ኸዓ ምንጽርጻር ዘለዎ፣ እዚ ምንጽርጻር ጥራሕ ዘይኮነ ተስፋ ምቑራጽ፣ ከምኡታት ዝኣመሳሰለ፣ እዚ ሰብር ጀሚል ኣይበሃልን። ሰብር ጀሚል እንታይ እዩ? ትዕገስ ማለት እዩ። ምስ ትዕግስቲ ግን ብዙሕ ምንጽርጻር ወይ ብዙሕ ጥርዓን ዘይብሉ ከምኡ ዓይነት ትዕግስቲ። እዚ ዓይነት ትዕግስቲ ኸዓ ትዕግስቲ ናይ ነቢ ያዕቁብ ዓለይሂ ሰላም እንተበረ። ስለዚ ዓይሻ ረዲየላሁ ዓንሃ ሓደ ግዜ ሓደ ጸገም ኣጋጢምዋ ኣብ መዲና እንኮላ፣ እዚ ጸገም ከዓ ኣዝዩ ኣጸጋሚ ዝኾነ ነገር እዩ ነይሩ። ኣብቲ እዋን እቲ ኸዓ እንታይ ኢላ? ኣነ ብጀካ እቲ ያዕቁብ ዝበሎ ካልእ ዝብሎ ነገር የብለይን። ንሱ ኸዓ እንታይ እዩ? فصبر جميل والله المستعان على ما تصفون። ስለዚ ካብዛ ኣያ እዚኣ ንመሃሮ እንታይ እዩ? ዝኾነ ጸገም ከጋጥመካ እንከሎ፣ ዝኾነ ሽግር ከጋጥመካ እንከሎ፣ ኩሉ ግዜ ትዕግስተኛ ኩን። ግን እቲ ትዕግስቲ ኸዓ ያኒ መልክዕ ዘለዎ፣ ሰናይ ዝኾነ ኣገባብ ዘለዎ ትዕግስቲ። ተወሳኺ ነዚ ኸዓ ጽግዕኻ ኩሉ ግዜ ናብ ኣላህ ስብሓን ወተዓላ ክኸውን ኣለዎ። ሰብ ዝገበረ ይግበር፣ ድላይ ይብል፣ መጨረሽኡ ግን ገባርን ሓዳግን ኣላህ ስብሓን ወተዓላ፣ ተስፋኻ ኣብ ኣላህ ክኸውን ኣለዎ። ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ እንታይ ኢሎም? عجبا لأمر المؤمن፣ ጉዳይ ናይ ሙእሚን ብጣዕሚ ዘድንቕ እዩ ይብሉ። ንምንታይ? إن أصابته سراء شكر፣ ጽቡቕ ነገር ከጋጠሞ የመስግን። وإن أصابته ضراء صبر፣ ሕማቕ ነገር ተጋጠሞ ኸዓ ትዕግስቲ ይገብር። እዚ ኩሉ ኸዓ ንዑ ጽቡቕ እዩ። ስለዚ ሕማቕ ከጋጥሞ ከሎ፣ ጽቡቕ ከጋጥሞ ከሎ፣ ሕማቕ ከጋጥሞ ከሎ ብትዕግስቲ ይቕበሎ፣ ጽቡቕ ከጋጥሞ ከሎ ብምስጋና ይቕበሎ። ኣብ ክልቲኡ እዋናት ከዓ ዕዉት ይኸውን፣ ኣብ ክልቲኡ እዋናት ከዓ እዚ ነገር እዚ ንዑ ጽቡቕ ይኸውን። ስለዚ ካብዛ ኣያ እዚኣ ትዕግስቲ ምግባር፣ ሓቦ ምግባር ንመሃር ማለት እዩ። ተወሳኺ ነዚ ያዕቁብ ትዕግስቲ ጥራሕ ኣይኮነን ገይሩ፣ እንታይ ደኣ ተስፋ ኸዓ ኣይቆረጸን። ንደቁ እንታይ ኢልዎም? ዳሕራይ እዋን ጠብዓን ዩሱፍ ጠፊኡ ነዊሕ ግዜ ኮይኑ፣ ከም ብሓድሽ እቲ ካልኣይ ውላዱ ቢንያሚን ዝበሃል ተኣሲሩ ዝብል ወረ ምስ በጽሖ ኣዝዩ ሓዚኑ ማለት እዩ። ስለዚ ዩሱፍ በዚ ጠፊኡ፣ ቢንያሚን በዚ ተኣሲሩ፣ ሰብኣይ ከዓ ዕድመ ደፊኡ ነይሩ። እዚ እዋን እዚ ኣብቲ ልዕሊ ሓዘኑ ካልኣይ ሓዘን መጺእዎ እንከሎ ተስፋ ኣይቆረጸን። እንታይ ኢልዎም ንደቁ? يا بني اذهبوا فتحسسوا من يوسف وأخيه። ኣንቱም ደቀይ፣ ኪዱ፣ ንዩሱፍን ሓውን ድለይዎም። እንታይ ማለት እዩ? ተስፋ ኣይትቑረጹ። يا بني اذهبوا فتحسسوا من يوسف وأخيه ولا تيأسوا من روح الله። ካብቲ ናይ ኣላህ ራህዋን ካብቲ ናይ ኣላህ ፈረጅ ተስፋ ኣይትቑረጹ። ስለዚ ኣብቲ ዝኸፍአ እዋን፣ ኣብቲ ኣዝዩ ኣሸጋሪ ዝኾነ እዋን ተስፋ ኣይቆረጸን። ሓቦ ነይርዎ። ኪዱ ንኣሕዋትኩም ድለዩ ኢሉ ንደቁም የተባብዖም ነይሩ ማለት እዩ። እሱ ጥራሕ ዘይኮነ እውን ኣብታ ካልኣይቲ ኣያ እንታይ ይብል? عسى الله أن يأتيني بهم جميعا። ያኒ ኣላህ ሲ ኩሎም የምጽኣለይ ይኸውን። ዩሱፍ ከምኡውን ቢንያሚን እቲ ንእሽተይ ሓዉ ኩሎም ከዓ ረቢ የምጽኣለይ ይኸውን ኢሉ ገና ይትስፎ ነይሩ ማለት እዩ። ስለዚ ክልተ ነገር ንምሃር ማለት እዩ። ቀዳማይ ነገር ሰናይ ትዕግስቲ፣ ምንጽጻር ዘይብሉ ትዕግስቲ ሓደ፣ ካልኣይ ነገር ከዓ ተስፋ ዘይምቑራጽ፣ ሓቦ ምግባር፣ ገለ ጸገም ስለ ዝረኸበካ እዚ እቲ ጸገም እቲ ተስፋ ከስእነካ የብሉን። ምኽንያቱ ኣላህ ስብሓነሁ ወተዓላ ዝኾነ ነገር ክቕይር ይኽእል፣ ዝኾነ ነገር ክልውጥ ይኽእል። ትእዛዝ ናይ ኣላህ ስብሓነሁ ወተዓላ ከም ዝብሎ هي بين الكاف والنون፣ ኣላህ ኩን እንተ ኢልዎ ክኸውን ይኽእል ማለት እዩ። ስለዚ ሙእሚን እምነቱ ኣብ ኣላህ ስንኩል ዝኾነ ሰብ ተስፋ ኣይቆርጽን እዩ ብጭራሹ። እዚ ኸዓ ካብ መን ንመሃር ማለት እዩ? ካብ ያዕቁብ ዓለይሂ ሰላም። ኣነ ኸዓ ከምቲ ዝበልክዎ ሽግራት ኣሕሊፍና፣ ኣሕዋትና እውን ሎሚ ብተፈላለዩ ቦታታት ሽግር የሕልፉ ኣለዉ። ኣብዚ ከምዚ ዓይነት ኩነታት ሕራይ ንዕገዝ፣ ጽቡቕ ዓይነት ትዕግስቲ፣ ኣብ ልዕሊኡ ኸዓ ተስፋ ዘይምቑራጽ። ተስፋ ከይቆረጽካ በዚ ትፍትን፣ በቲ ትፍትን፣ በቲ ትፍትን፣ በዚ እንተተዓጸወ በቲ ካልኣይ መንገዲ ትፍትን። ኣላህ ስብሓነሁ ወተዓላ ምስ ደለዮ ኸዓ እቲ ሽግር ክፍታሕ እዩ። እዚ ነገር እዚ ኸዓ ብርዱ ኣብ ካልእ ቦታ ንረክብ። ኣብ ቁርኣን ንኣብነት ሙሳ ዓለይሂ ሰላም ምስቶም እስራኤላውያን ካብ ምስሪ ሃዲሞም ክጓዓዙ እንከለዉ፣ ፍርዓውን ምስ ወታደራት ናቱ ከም ዝሃደሙ ምስ ፈለጠ ደድሕሪኦም ስዒብዎም ማለት እዩ። ስለዚ ኣብ መንጎ ተቐርቂሮም በዚ እቲ ፍርዓውን ምስ ወታደራት ናቱ በዚ ኸዓ ኣብ ቅድሚኦም እቲ ቀላይ ማለት እዩ፣ መህደሚ የብሎምን። ኣብዚ እዋን እዚ እቶም እስራኤላውያን ተስፋ ቆሪጾም ማለት እዮም። ንሙሳ ኢሎሞ፣ إنا لمدركون፣ خلاص ሕጅስ ተታሒዝና ኢና፣ መህደሚ የብልናን። ኣብዚ እዋን እዚ ሙሳ እንታይ ኢልዎም? كلا إن معي ربي سيهدين። የለን፣ ኣነ ጎይታይ ምሳይ ኣሎ፣ ጎይታይ ኸዓ መፍትሒ ወይ መንገዲ ክረኽበለይ እዩ። ስለዚ ኣብዚ ኣዝዩ ተስፋ ዘይብሉ ኩነታት ሙሳ ዓለይሂ ሰላም ተስፋ ኣይቆረጸን። ረሱሉላህ ሰለላሁ ዓለይሂ ወሰለም ኣብ ጋር ሒራ፣ ኣብቲ ሒራ ተሓቢኦም እንከለዉ እቶም ኩፋር የሳጉግዎም ነይሮም። ኣብዚ እዋን እዚ ኣብ ቁርኣን ከም ተሓበረና እንታይ ይብሉ ነይሮም ረሱሉላህ ሰለላሁ ዓለይሂ ወሰለም? إذ يقول لصاحبه لا تحزن إن الله معنا። ያኒ يقول لصاحبه እንታይ ማለት እዩ? ሙሐመድ ሰለላሁ ዓለይሂ ወሰለም ንብጻዮም ንኣቡበክር እንታይ ይብልዎ ነይሮም? ኣይትጉሃይ፣ ኣይትፍራሕ፣ ኣላህ ምሳና እዮም፣ ኣላህ ምሳና እዩ። ስለዚ እንታይ ንምሃር ካብዚ ኩሉ ማለት እዩ? ወላ ኩነታት ይኽፋእ፣ ወላ ኩሉ ሰብ እዚ ይኽሓደካ፣ ወላ ኣብ ዝኾነ ኩነታት ኩሉ ግዜ ናብ ኣላህ ስብሓነሁ ወተዓላ ምጽጋዕ፣ ናይ ኣላህ ስብሓነሁ ወተዓላ ራህዋ ምጽባይ። ስለዚ እዚ ኣብ ግዜ ሽግራት ኣገዳሲ ዝኾነ ሓበሬታት ካብዘን ኣያታት ክንረክብ ንኽእል። እሱ ጥራሕ ዘይኮነ፣ ዩሱፍ ዓለይሂ ሰላም ቤት ማእሰርቲ ኣትዩ ማለት እዩ። ማእሰርቲ ኣትዩ እሞ ኸዓ ቁሩብ ፍለይ ክትሓስበሉ እንከለኻ ገበን ጌርካ ቤት ማእሰርቲ ክትኣቱ እንከለኻ ይምክን ሕራይ ገበን በዲለ ይግባኣኒ ክትብል ትኽእል፣ ግን ሓንቲ ኣይበደልካን። ኣይበደልካን ጥራሕ ዘይኮንካ ጽቡቕ ስለ ዝገበርካ፣ ጽቡቕ መርገጽ ስለ ዝወሰድካ ኣብ ቤት ማእሰርቲ ክትድርበ እንከለኻ እዚ ኣዝዩ ዘጉሂ ነገር እዩ። ሓደ ሓደ ግዜ ሽግራት ከጋጥመና እንከሎ ክንውጻዕ እንከለና ዳርጋ ገሊኡ ሰብ ይደሃል፣ ተስፋ ይቆርጽ፣ ይደሃል ጥራሕ ዘይኮነ ኸላስ ሓንቲ ነገር ክገብር ኣይደልን። ግን ዩሱፍ ኣብ ቤት ማእሰርቲ ኣትዩ ኣይተዳሃለን። ቤት ማእሰርቲ እንከሎ ነቶም ካልኦት ሰባት የስተማህር ነይሩ፣ ነቶም ካልኦት ሰባት ይሕብር ነይሩ። ስለዚ ቁርኣን ከም ዝሓበረና ንኣብነት ኣብቶም ቤት ማእሰርቲ ምስኦም ነበሩ ናብ ዩሱፍ መጺኦም በጃኻ ሕልሚ ዝርእይዎ ነበሩ ሕልሚ ኣስተርጉመልና ይብልዎ ነይሮም። ነቢእና ቢተእዊሊሂ ኢና ነራከ ሚነል ሙሕሲኒን። ናይቲ ሕልሚ ናህና ኣስተርጉመልና ካብቶም ሰናያት ገበርቲ ኢኻ እናበሉ ንዩሱፍ ዓለይሂ ሰላም ይዛረብዎ ነይሮም። ዩሱፍ ከኣ ኣብኡ ኣብቲ ቤት ትምህርቲ ሕልሚ ኣብቲ ቤት ማእሰርቲ ሕልሚ ጥራሕ ኣይኮነን ዘስተርጉመሎም ነይሩ፣ እንታይ ደኣ ሓበሬታት ይህቦም ነይሩ፣ የስተማህሮም ነይሩ። ስለዚ ካብዚ እንታይ ንመሃር ማለት እዩ? ወላ ሽግር የጋጥመካ፣ ወላ እቲ ኩነታት ኣየጥዓም ደኣ እምበረይ ሽግር ረኺቡኒ ኢልካ ሕልናኻ ክዓርብ የብሉን። እቲ ግቡእ ልክዕ ዝኾነ ነገር ካብ ምግባር ድሕር ዘይምባል፣ ሓደ ሰብ ክጓዓዝ እንከሎ እሾኽ የጓንፈካ፣ እምኒ በትሃርመካ፣ ደሮና የጋጥመካ፣ ዝተፈላለየ ነገራት የጋጥመካ። ስለዚ እሾኽ ስለ ዝተንከፈኒ ጉዕዞይ ኣይክቕጽልን እየ ኣይትብልን ኢኻ። እንታይ ደኣ እታ ቁስልኻ ወጊንካ ትቕጽል ማለት እዩ። ስለዚ ኣብ ዘለናዮ ኩነታት ሕማቕ ይኹን ጽቡቕ ይኹን እቲ ልክዕ ዝኾነ ጽቡቕ ዝኾነ ግቡእ ዝኾነ ነገራት ካብ ምግባር ክንድሕር የብልናን። ሓደ ሓደ ግዜ ገሊኡ ሰብ እንታይ ይብል፣ ክላ ንስኻ ካብዚ ተራእዩካ፣ ንሕና ርእስና ነግርናን ኣይፈለጥናን፣ ርእስኻ ነግርኻን ከኣ ያዕኒ ክትፈልጠሉ ትኽእልን ዘይትኽእለሉን ኩሉ ግዜ ኣብ ኢድካ እዩ። ስለዚ ተስፋ ዘለካ እንተኾንካ፣ ትዕግስቲ ዘለካ እንተኾይኑ፣ እቲ ዘሎ ኩነታት ከንበርክኸካ ወይ ከኣ ከደሓሕረካ ኣይግብኦን። እዚ ኸኣ ካብዛ ኣያ እዚኣ ክንመሃር ንኽእል ማለት እዩ። ስለዚ ካብዘን ዝቐደማ ኣያት እንታይ ንመሃር? ሰለስተ ነገራት። ጽቡቕ ትዕግስቲ፣ ካልኣይ ነገር ተስፋ ዘይምቑራጽ፣ ሳልሳይ ነገር ከኣ እዚ ብሰንኪ እቲ ዘጋጠመካ ሽግራት እዚ ዘይምስንኻል፣ ግቡእ ነገራት ካብ ምግባር ድሕር ዘይምባል። ቀጺሉ ኸኣ ካብ ዛንታ ናይ ዩሱፍ፣ ካብተን ኣያት ክንመሃሮ ንኽእል፣ መቸስ ሽግር ኩሉ ግዜ መፍትሒ ኣለዎ። እዚ ናይዛ ዓለም ናብራ ምስ ኩሉ ጸበባ ራህዋ ኣሎ። ጠብዓን ወዲ ሰብ ራህዋ ክረክብ እንከሎ፣ ረበል ዓለሚን ክፈትሓሉ እንከሎ፣ ኣብ ጽጋብን ኣብ ስዕስዕን ዝኣቱ ሰብ ኣሎ። እቲ ዘሕለፎ ሽግር ዝርስዕ፣ እቶም ሰናይ ዝገበሩሉ ሰባት ዝኽሕድ ይረአ። እዚ ከምዚ ዓይነት ጠባያት ኣብ ብዙሓት ሰባት። ስለዚ ካብ ናይ ዩሱፍ ኣብነት እንታይ ንረክብ? ቀዳማይ ነገር ኣላህ ስብሓነሁ ወተዓላ ዕድል ሂብዎ ማለት እዩ። ካብ ቤት ማእሰርቲ መጺኡ ወጺኡ። ካብ ቤት ማእሰርቲ ወጺኡ ጥራይ ዘይኮነ፣ እቲ ዝለዓለ ቦታ ወይ ማዕረግ ኣብ ግብጺ ረኺቡ ማለት እዩ። ኣብዚ እዋን እዚ እቶም ኣሕዋቱ፣ እቶም ዝበደልዎ፣ ክቐትልዎ ዝፈተኑ፣ ብሰንኮም ኣብ ባርነት ዝኣተወ፣ ብሰንኮም ኣብ ቤት ማእሰርቲ ዝኣተወ፣ ብሰንኮም መዓት ሽግራትን ስቅያትን ዘሕለፈ ኣሕዋቱ፣ እሱ መን ምዃኑ ከይፈለጡ፣ ኣብቲ እዋን እቲ ገለ ነገር ክሓቱ መጺኦም ማለት እዮም። ዩሱፍ ርእይዎም፣ ኣለልይዎም። ጠብዓን ዝርዝራቱ ነዊሕ እዩ፣ ቁርኣን ከም ተጠቕሰ። ግን ዳሕራይ መን ምዃኑ ምስ ፈለጡ ናይ ብሓቂ ሰንቢዶም፣ ሰንቢዶም ፈሪሖም ማለት እዩ። ምኽንያቱ እቲ እከይ ተግባራቶም ስለ ዝፈልጡ። ስለዚ ዩሱፍ እንታይ ኢልዎም ኣብዚ እዋን እዚ? ኢልዎም፣ ላ ተስሪበ ዓለይኩም ልየውመ የግፊሩ ላሁ ለኩም። ሎም መዓልቲ እዚ ወቐሰ የብልኩምን፣ ወይ ከዓ ኣይክወቕሰኩምን እየ፣ ወይ ከዓ ኣይክሃስየኩምን እየ፣ ረብል ዓለሚን ይሰምሓኩም ኢልዎም ማለት እዩ። ስለዚ እንታይ ንርኢ ማለት እዩ? ካብዚኣ እንታይ ንመሃር? ካብዛ ኣያ እዚኣ ኣብ ልብኻ ቅርሕንቲ ዘይምሓዝ፣ እዚ ጽልኢ ዘይምሓዝ፣ ዝበደለካ ሰብ ተሎ ዱዓ ግበረሉ፣ ረቢ ሳምሑ፣ ረቢ እንሻኣላህ ኣብ መንገዲ የትሕዞ ኢልካ ነቲ ነገር ሕልፍ ምባሉ። ወሊዛሊከ ይብሉ ሓደ ካብቲ ምልክት ናይ ዓበይቲ ሰባት ኣብ ግዜ ሓይሊ ዝረኽብሉ እዋናት ናብ ሕኔኻ ምፍዳይ ኣብ ከምኡታት ኣይቀዳደሙን። እንታይ ደኣ እዚ እቲ ነገር እቲ ሙሳማሓ ገይሮም እቲ ናብ ካሊእ እዮም ዝጓዓዙ። እሱ ጥራሕ ዘይኮነ ካብ ናይ ዩሱፍ ዛንታ እንታይ ንምሃር? ዩሱፍ ኣላህ ስብሓንሁ ወተዓላ መቸስ ኩሉ ዝወሃብ ሂብዎ፣ ፍልጠት ሂብዎ፣ ስልጣን ሂብዎ፣ ንቡዋ ሂብዎ። እዚ ኩሉ ተዋሂብዎ ከዓ እዚ ትሕትና ኩሉ ግዜ የርኢ ነይሩ። ኩሉ ግዜ ምስጋና ንኣላህ ስብሓንሁ ወተዓላ የቕርብ ነይሩ። ስለዚ እንታይ ኢሉ? ረቢ ቀድ ኣተይተኒ ምን ልሙልኪ ወዓለምተኒ ምን ተእዊል ልኣሓዲሲ فاطر السماوات والأرض أنت وليي في الدنيا والآخرة። ስለዚ ኣብዛ ኣያ እዚኣ ዩሱፍ ንኣላህ ስብሓንሁ ወተዓላ የመስግን። ኣንታ ጎይታይ፣ ሕልምታት ናይ ምስትርጓም ይኹን ወይ ሓፈሻዊ ፍልጠት ይኹን ሂብካኒ፣ ስልጣን ሂብካኒ። እዚ ኩሉ እቲ ኣላህ ስብሓንሁ ወተዓላ ዝሃቦ ነገራት እዚ የመስግንን የስተንትንን ማለት እዩ። ስለዚ ንሕና እውን ብዙሓት ከማና ሕራይ ሽግር ኣሕሊፍና፣ ጸገም ኣሕሊፍና፣ ረብል ዓለሚን ከኣ ድሌቱ ኮይኑ፣ ገሊኡ ሰብ ይምክን ሎሚ ዝሓሸ ኩነታት ይህሉ ይኸውን፣ ብትምህርቲ ይኹን ብነባብሮኻ ይኹን። ኣብዚ እዋን እዚ ከምቲ ዩሱፍ ዓለይሂ ሰላም ንኣላህ ዘመስገነ፣ ኮፍ ኢልካ እውን ንኣላህ ኣመስግን። ኣንታ ጎይታይ፣ ውላድ ዝሃብካኒ፣ ሓዳር ዝሃብካኒ፣ ቀራር ዘለዎ ቦታን ሕብረተሰብ ዝሃብካኒ፣ እዚ ኩሉ ምስትንታን ንዕማ ናይ ኣላህ ስብሓንሁ ወተዓላ ምዝካር። እንታይ ይኸውን፣ ሓደ ሓደ ግዜ ካብቲ ግጉይ ባህርያት ናይ ወዲ ሰብ፣ ወዲ ሰብ ሽግር እንከሎ ንኣላህ ለመና የቕርብ። ኣንታ ኣላህ፣ ኣብ ከምዚ ተብጻሕካኒ፣ እዚ እንተ ዝገበርካለይ። እቲ ነገር እቲ ክብጻሕ እንከሎ ኸዓ፣ ጠብዓን ሰብ መጀመርታ ይሕጎስ፣ ድሕሪኡ ግን ክላስ ዳ ስቕ ኢልካ እንታይ፣ እዚ ኩሉ ንህንጠወሉ ነበርና ነገር ስቕ ኢልካ እዚ ኢልካ ናይ ምንሻው ነገር ይረአ ማለት እዩ። ስለዚ ኣብ ግዜ ሽግርካ ትዕገስ፣ ተስፋ ትገብር፣ ኣብ ግዜ ራህዋኻ ኸዓ እቲ ኣላህ ዝሃበካ ነገር ኣስተማቕሮ፣ ኣስተውዕሎ፣ ኣመስግን ንኣላህ ስብሓንሁ ወተዓላ። ስለዚ ካብዘን ኣያት እዚኣ ብዙሕ ተስተምህሮታት ክንረክብ ንኽእል። እዘን ኣያት እዚአን ከዓ ኣብ ግዜ ሕማቕ ይኹን ኣብ ግዜ ጽቡቕ ሓበሬታን ተስፋን መምርሕን ክህባና ይኽእል። ከምኡ እውን ብዙሓት ኣያት ኣብ ቁርኣን ከምኡ ዓይነት ነገር ካብአን ክንረክብ ንኽእል። ስለዚ ግዜ ብዘፍቅዶ እዚአን እየን እንሻላ ሎም መዓልቲ ክዘራረበለን ዝመደብኩ። ግን ብሓፈሽኡ ኣነ ከም ዝበልክዎ ምስ ቁርኣን ልዙብ ዕርክነት ክህልወና ይኽእል። ኣነ ናይ ቁርኣን ፈላጥ ኣይኮንኩን፣ ግን በቲ ዓቕመይ ዘፍቅደሊ ኩሉ ግዜ ቁርኣን ከንብብ ይፍትን። እቲ ሓደ ካብቲ ኣገዳሲ ነገራት፣ ኩሉ ግዜ ቁርኣን ክቐርኦ እንከለኹ ከምዚ ሓድሽ ነገር ኮይኑ ይስምዓኒ። ሱረት ኣልበቀራ ሓንሳብ ኣንቢበያ፣ ካልኣይ ግዜ ከንብባ እንከለኹ ከምዚ ሓድሽ ነገር ካብኣ ይመሃር። እንደገና እታ ሱረት ዩሱፍ ይኹን ሱረት መርየም እንታይ ማለት እዩ? ናይ ቁርኣን ትምህርትታትን ካብኡ ክንወስዶ ንኽእል ትዕዝብትታት ወሰን የብሉን። ስለዚ እሱ ስለ ዝኾነ እዩ لا تنقضي عجائبه፣ ተኣምራት ናቱ፣ ኣስተምህሮታት ናቱ መጨረሻ የብሉን። ስለዚ እንሻኣላህ ዕርክነት ምስ ቁርኣን ንመስርት። እዚ ዕርክነት ከዓ እንሻኣላህ ንዓና ኣብ ኣኺራ ኣብ ጽቡቕ ቦታ የስፍረና። ኣብዛ ዓለም ከዓ ናይዛ ዓለም ጸገማት ይኹን ሽግራት ይኹን ዝተፈላለየ ኩነታት ጽቡቕ ክነስተጋብሮ እንሻኣላህ ቁርኣን ጽቡቕ ብጻይና ይኸውን። جزاكم الله خيرا على حسن استماعكم. والسلام عليكم ورحمة الله وبركاته. بارك الله فيك شيخ إسماعيل مختار. ጽቡቕ ሰሚዕና፣ ኸይር ዘለዎ። ደርስ እንሻኣላህ ሎመዓልቲ ብዛዕባ ኣርእስቲ እቶም ደንጊኹም ዝኣተኹም ኣርእስቲ ናይ ሎመዓልቲ እምበኣር እንታይ ነይራ? እዚኣ ኣያ እንታይ ምሂራትኒ? እዚኣ ኣያ እንታይ ምሂራትኒ? ሸኽ ሳዕድ ሙክታር ኣርባዕተ ሓሙሽተ ዝኸውን ዝተፈላለያ ኣያት ትርጉም ዘለወን ወከመይ ጌርና ድማ ኣብቲ ናትና ህይወት ትርጉም ከም ዝህልወን ከም ንገብር ካብኣተን እንታይ ጽሙቕ ኣቢልና ክንመሃር ንኽእል ኣስፋሕ ኣቢሉ ገሊጹልና ማለት እዩ። ኩላተን ድማ ምስ ዛንታ ናይ ሰይድና ዩሱፍ ተኣሳስራ እየን ኮይነን ወሪደን መዓልቲ ማለት እዩ። እምበኣርከስ እንተ ደኣ ሕቶ ተለኩም ወይ ድማ ሓሳብ ክትህቡ ተካፈሉና ተደሊኹም *5 ተቐጥሉ ኣብ ቴሌፎንኩም ዳሕራይ እቲ መስመር ክኸፍተልኩም እየ። *5 ዝኾነ ሓሳብ ተለኩም እንሻኣላህ እንታይ ክገብር እየ? ሽማይ ክቆርሕን እየ ሎመዓልቲ። ዓይኑ ይሪኦ ኣለኹ ኣስማትኩም፣ ግን እተን ላስት ፎር ዲጂትስ ናይ ቴሌፎንኩም ንሳተን ክህብ እየ። ቴሌፎንኩም ትፈልጥዎ እንተኾንኩም እተን ኣርባዕተ ናይ መጨረሽታ እዚ ሰብ እዚ 1 2 3 4 ቁፅሩ ይድውል ኣለኹ ቢለ እንሻኣላህ ድማ ክትተካፈሉና ማለት እዩ። ዝኾነ ሓሳብ ተለኩም ወይ ሕቶ ተለኩም ብዛዕባ ናይ ሎም መዓልቲ ኣርእስቲ። ኦኬ፣ ሶ ሓደ ደቂቕ ገለ ክንህበኩም ኢና ዕረፍቲ ንክትድውሉ እንሻኣላህ። ሸኽ እስማዒል ሙክታር ክሳብ ኣሕዋትና ገለ ዝድውሉ ኣነ እንታይ ሕቶ ኣላትኒ ካብተን ሓሙሽተ ኣያት ዝጠቐስካየን ብዛዕባ ሰይድና ዩሱፍ ዓለይሂ ሰላም እታ መበል ራብዐይቲ እንታይ ነይራ? ነቶም ኣሕዋቱ እዚ ኩሉ ኣብ ባርነትን ኣብ ቤት ማእሰርትን ዝገበሮ ዘይኮነስ ዘይገበሮ እዚ ኩሉ ኣሕሊፉስ ኣብ መጨረሽታ ምስ ፈለጥዎ ንሱ ምዃኑ ሓዎም ምዃኑ እንታይ ኢልዎም? لا تثريب عليكم اليوم يغفر الله لكم። ከምኡ ዓይነት ሙሳማሓ ክትገብር ንሓውካ ይኹን ዋላ ንጓና ይኹን ከምኡ ዓይነት ክትገብር እንታይ ይብሉካ ገሊኦም ሰባት? እዚስ እሞ ኣነስ እቲ መቃም ናይ ሰይድና ዩሱፍ ሰብ እየ ኣነ ነቢ ይኮንኩን ከምኡ ገይረ ክሳማሕ ከምኡ ዓይነት ምሳማሓሲ እቲ ደረጃ ናይ ምሳማሓስ ክበፅሖ ኣይክኽእልን እየ። ንምንታይ እሱ ሰይድና ዩሱፍ እዩ፣ ኣነ ግን ሰብ እየ፣ ኖርማል ሰብ እየ፣ ክናቱ ዓቕሊ ወላ ክናቱ ሰብሪ የብለይን ዝብለካ ሰብሲ እንታይ ክትብሎ ትኽእል? እንታይ ዓይነት መልሲ ክትህቦ ትኽእል? ኣንብያ ኣላህ ስብሓነሁ ወተዓላ ናባና ዝለኣኾም ንኸስተምህሩና ጥራሕ፣ ብቓል ከስተምህሩና ጥራሕ ዘይኮነ፣ በቲ ተግባራቶም ንዓና ኣብነት ንክኾኑ ማለት እዩ። ኣብቲ ናቶም ደረጃ ኣይንመጣጠንን፣ ክንመጣጠን ኣይንኽኣል ደኣ እምበረይ፣ ናቶም ኣብነት ወሲድና ናብቲ ናቶም ደረጃ ንኽንበጽሕ ክንጽዕር ይግብኣና ማለት እዩ። ስለዚ ንኣብነት ረሱሉላህ ሰለላሁ ዐለይሂ ወሰለም ኣብቲ ናይ ሰላት ናቶም ይኹን ናይ ኣላህ ምዝካር ደረጃ ይኹን ኣብቲ ደረጃ ክንበጽሕ ኣይንኽእልን። ግን በቲ ዝከኣል መጠን ከምቲ እሶም ለይቲ ተሲኦም ዝሰግዱ ነበሩ፣ ብተደጋገመ መልክዕ ንኣላህ ዝዝክሩ ነበሩ። እዚ ኣብነት ወሲድና ንዖም ክንመስል፣ ወላ ኣብቲ ናቶም ደረጃ ተዘይበጻሕና ናብኡታት ንኸነቀራርብ ክንጽዕር ኣድላይ ይኸውን። ስለዚ ኣንብያ እዮም ንሳቶም፣ ንሳቶም ዝኽእሉ ንሕና ኣይንኽእልና ምባል እዚ ድኹም ዝኾነ ኣረኣእያ እዩ። ይምክን እቲ ናቶም ልዑል ደረጃ ክንበጽሕ ኣይንኽእልን። ግን ኣላህ ስብሓነሁ ወተዓላ ዝሰደዶም ብተግባሮም ኣብነት ንዓና ክኾኑ። ስለዚ ዩሱፍ ይምክን ሽዑ ንሽዑ መስምሑ ኢልዎም ይኸውን። ይምክን ንዓና ሽዑ ንሽዑ መስምሑ ክንብል ይኸብደና ይኸውን። ግን ወላ ሽዑ ንሽዑ እንተዘይገበርና እቲ ኣብነት ናይ ዩሱፍ ወሲድና ጽባሕ ይኹን ድሕሪ ጽባሕ ይኹን ኣብኡ ንኽንበጽሕ ክንቃለስ ኣለና። ንሕና ኣብነት ናና ሸይጣን ኣይኮነን። ኣብነት ናህና እከይ ገበርቲ ኣይኮኑን። ንሕና ኣብነት ናህና ኣንብያ እዩ። ስለዚ እሶም እቲ the highest standard ወሲዶም ማለት እዮም። ንሕና ናብኡ ክንበጽሕ ንኽእል ማለት እዩ። ኣብ ትምህርቲ ክትመሃር እንከለኻ ሕጂ ኣነ ደኣ ነቶም A ፕላስ ወይ A ፕላስ ፕላስ ዝወሰዱ ንዖም ክበጽሕ ኣይክእልን እየ ኢልካ፣ ነቶም D ዝወስዱ ወላ ነቶም C ዝወስዱ፣ ምስኦም እየ ክመጣጠን ኢልካ ምሕሳብ ንስኻ ምትዕሻው ይኸውን ማለት እዩ። ስለዚ ወላ A ፕላስ ፕላስ ተዘይረኸብኩስ፣ ካልእ ትረፍ ወላ እታ A ክበጽሕ ኣለኒ ወይ ከዓ B ፕላስ ክበጽሕ ኣለኒ። እንታይ ማለት እዩ? ኩሉ ግዜ እቲ ናህካ ኣረኣእያ ወይ ንስኻ ክትበጽሖ ወይ እቲ ሽቶ ናህካ ኩሉ ግዜ ዝለዓለ ክኸውን ኣለዎ። ስለዚ እሶም ኣብነት እዮም ንዓና ኣብቲ ዝበጽሕዎ እቲ ዝለዓለን ዝበለጸን ይምክን ክንበጽሕ ኣይንኽእልን ንኸውን፣ ግን ናብኡ ንኽንበጽሕ፣ ናብኡ ንኽንቀርብ እሱ እዩ እቲ ጻዕርናን እሱ እዩ እቲ ክንገብሮ ዝግባእ፣ ግቡእ ዝኾነ ነገር። ሓደ ሓደ ግዜ ሰብ ጌጋ ንኽገብር ነተዓሻሸው፣ ንሕና ደኣ መዓስ ከምቶም ሰሓባ ኮይና፣ ንሕና ደኣ መዓስ ከምቶም እከለ ኮይና፣ እታ እሳቶም ሰብ እዮም ከማና ነይሮም፣ ጽዒሮም፣ ተቓሊሶም፣ ኣብ ዝበጽሕ በጺሖም፣ ክንድኦም ወላ ክንበጽሕ እንተዘይከኣልና፣ ንዕኦም ክነቀራርብ፣ እቲ እሶም ዝወሰድዎ መስመር ክንወስድ፣ እዚ ኣድላዪ ይኸውን። ወላሁ ኣዕለም። ባረከላሁ ፊክ። ነቶም ኣጸቢቖም ኣዕሙቕ ኣቢሎም፣ እተን ክልተ ቃላት እየን ኣዕሙቕ ኣቢልካ ክትገልጸልና ደልየ። ሓንቲ እንታይ እያ? ከምቲ ቁርኣን ወላ ተይኣሱ ሚን ረውሒላህ፣ ሰይድና ያዕቆብ ዝበላ ኣልያእስ፣ እታ ሓንቲ ድማ ሰይድና ኣቡበክር ዝበላ ላ ተሕዘን ኢነላህ መዓና። الفرق بين اليأس والحزن። የእስ ማለት ተስፋ ምቑራጽ ማለት እዩ፣ ምሽ? ሓዘን። እዚአን ክልተሲ ኣብ ቁርኣን ከመይ እቲ ኣስላማይ ከመይ ገይሩ ነዘን ክልቲአን ክውግደን ይኽእል? اليأس والحزن። የእስ ተስፋ ምቑራጽን والحزن። እዚአን ቁሩብ ኣዕሙቕ ኣቢልካ ክትፍስረልና ደልየ ነይረ። ያ፣ ወል ተስፋ ምቑራጽ ሪኢኻ ሓደ ሰብ፣ ገለ ሽግር የጋጥመካ እሞ ኸዓ በዚ ትፍትን፣ በዚ ትፍትን፣ ድሕሪኡ በዚ ማዕጾ ዕጸወካ፣ በዚ ማዕጾ ዕጸወካ፣ ኻላስ ሕጅስ ተስፋ የብለይን ኢልካ ኢድካ ትህብ ማለት እዩ። እዚ ተስፋ ምቑራጽ ካብ ምንታይ ይመጽእ ማለት እዩ? እቲ ትጽቢት ናህካ ኣብ ሰብ ወይ ኣብ ዓቕምኻ እንተኾይኑ፣ ግን ትጽቢት ናህካ ኣብ ኣላህ ስብሓን ወተዓላ እንተኾይኑ፣ ናይ ተስፋ ማዕጾ ኩሉ ግዜ ክፉት እዩ። ስለዚ ዘከርያ ዓለይሂ ሰላም ንኣብነት ምሳሌ ይህበና። ዘከርያ ውላድ ኣይነበሮን፣ ዕድመ ደፊኡ ነይሩ። ነቲ ናይ መርየም ኣላህ ስብሓን ወተዓላ ዝሃባ ተኣምራታት ምስ ረኣየ፣ ኣብዚ እዋን እዚ ተስፋ ነይርዎ ኣቦ ንክኸውን፣ ግን ዕድመ ደፊኡ ነይሩ። ኣብዚ እዋን እዚ ዱዓ ገይሩ፣ ረቢ ሀብ ሊ ሚን ለዱንከ ዙርየተን ጠይባ። ስለዚ ወላ እቲ ኩነታት ይኽፋእ፣ ወላ እቲ ሽግራት፣ ጸበባ ብኩሉ መልክዕ ይምጻእ ደኣ እምበሪ፣ ትጽቢትካ ካብ ኣላህ ስብሓን ወተዓላ እንተኾይኑ፣ ተስፋ ምቑራጽ ዝበሃል የለን። ሙእሚን ተስፋ ምቑራጽ ኣይፈልጥን እዩ። እሱ ጥራሕ ዘይኮነ እውን ሙእሚን ኩሉ ግዜ እንታይ እዩ ዝብል? ይምክን ኣላህ ስብሓን ወተዓላ እዚ ዘይሃበኒ፣ ንዓይ ዝሓሸ ነገር ስለ ዝደለየለይ እዩ። ሓንቲ ካብተን ኣብ ቁርኣን ኣድለይቲ ዝኾነ ኣያት፣ ወዓሳ ኣን ተክረሁ ሸይኣን ወሁወ ኸይሩን ለኩም። ያኒ ሓደ ነገር፣ ወዓሳ ኣን ትሕቡ ሸይኣን ወሁወ ሸሩን ለኩም። ያኒ ሓደ ነገር ይምክን ንትምንዮን ንህንጠወሉን ንኸውን፣ ግን ንሕና ብዘይንፈልጦ ይምክን ንዓና ጎዳኢ ክኸውን ይኽእል፣ ወይ ገለ ነገር ከኣ ንዓና ጎዳኢ ኮይኑ ይስምዓና፣ ግን ንሕና ዘይንፈልጦ ንዓና ጠቓሚ ክኸውን ይኽእል። ስለዚ ተስፋ ዘይምቑራጽ እንታይ ማለት እዩ? ኩሉ ግዜ ኣብ ትጽቢትካ ኣብ ኣላህ ስብሓነሁ ወተዓላ፣ ትጽቢትካ ኣብ ኣላህ ስብሓነሁ ወተዓላ ጥራሕ ዘይኮነ፣ ኣላህ ዝሃበንን ኣላህ ዝመረጸለይን ዝሓሸ እዩ ኢልካ፣ እቲ ኣላህ ዝሃበካ ኩሉ ግዜ ብቕንዕና ምቕባሉ ማለት እዩ። ሓዘን እንተኾነ፣ ፍርሒ ይኹን፣ ሓዘን ይኹን፣ ሻቕላ ይኹን፣ ቅልውላው ይኹን፣ እዚታት ኣሎ ኩሉ ግዜ ወዲ ሰብ፣ ንሕና መላኢካ ኣይኮናን ወይ ከዓ ሱፐርማን ኣይኮናን፣ ሱፐርማን ዝበሃል የለን፣ ግን ደቂ ሰብ ኢና። ከም ደቂ ሰብ ከዓ ንሓዝን፣ እዚ ንሻቐል፣ ግን እንታይ ኣሎ ኩሉ ግዜ ናብ ኣላህ ስብሓነሁ ወተዓላ ክንጽጋዕ እንከለና ነቲ ፍርሒ ናህና ክነቃልሎ ንኽእል፣ ነቲ ሻቕላ ናህና ክነስተናእሶ ንኽእል። ስለዚ ኣብቲ እዋን እቲ ንኣብነት ረሱሉላህ ሰለላሁ ዐለይሂ ወሰለም ኣብቲ ጋር ሒራ ኣብ ዝነበሩሉ እዋን፣ ጸላእቲ ዳርጋ ኣብኡ በጺሖም ነይሮም። ንኣብነት ኣብ ሲራ ከም ተጠቕሰ ኣቡበክር እንታይ ኢሎም፣ ያ ረሱለላህ፣ ናብቲ ጫሞም ገጾም፣ ዓይኖም ተውረዱሲ ምረኣዩና ነይሮም። ስለዚ ረሱሉላህ ኢሎሞም፣ ما ظنك باثنين الله ثالثهما። ኣቡበከር እንታይ ትጽበ ወይ እንታይ ክረኽበና ትጽበ? ክልተ ኣላህ ስብሓነ ወተዓላ ሳልሳዮም ስለ ዝኾነ። ስለዚ፣ ኣብ ዝኾነ ኩነታት፣ ወላ ፍርሒ እንተሎ፣ ወላ ሻቕላ እንተሎ፣ ኩሉ ግዜ ናይ ኣላህ ጽግዕተኛታት እንተኾይና፣ እቲ ሓዘና፣ እቲ ፍርሕና ንሕና ክቃለል ይኽእል። ወላሁ ኣዕለም። ባረከላሁ ፊክ። ቁሩብ፣ ሩብዒ ሰዓት ተሪፉና ኣሎ፣ ወላ 10 ደቂቕ ዝኸውን። ሓንቲ ሕቶ ፐርሰናሊ ንዓኻ ክሓተካ ሸኽ እስማዒል ሙኽታር፣ እንታይ ኣላ ኣያ ኣብ ቁርኣን ኩሉ ግዜ ካብ ልብኻ ዘይትወጽእ፣ ኩሉ ግዜ ኣብ ሓንጎልካ ትመጽእ ትዝክራ፣ ኣብ ዝተፈላለየ ኩነታት እንታይ ኣያ ኣላ፣ ምሳኻ ዘላ ኩሉ ግዜ? እንታይ ኣላ ኩሉ ግዜ፣ ኩሉ ግዜ ትዝክር? እወ። ወላሂ ሓንቲ ኣያ ብፍላይ ክትጥቅስ ኣሸጋሪ እያ። ምኽንያቱ ቁርኣን፣ እንታይ ደኣ ክትብል ትኽእል ኣብ ዝተፈላለየ ኩነታት ሲ፣ ንኣብነት ኣብ ግዜ ራህዋኻ ዝያዳ ትዝክር ኣያ ኣላ፣ ኣብ ግዜ ሽግርካ ዝያዳ ትዝክር ኣያ ኣላ። እንታይ ማለት እዩ? እቲ ኩነታት ናይ ወዲ ሰብ ሲ ኩሉ ግዜ ሓደ መልክዕ ኣይሕዝን እዩ። ዝተፈላለየ መልክዓት ይሕዝ ማለት እዩ። ግን ሓንቲ ኣያ ኣብዚ ክጠቕሳ ዝደሊ ንኣብነት፣ وأما بنعمة ربك فحدث። እንታይ ማለት እዩ? እቲ ንዕማ ናይ ጎይታኻ ዘክር፣ እቲ ናይ ንዕማ ናይ ጎይታኻ ብዛዕባኡ ተዛረብ፣ እቲ ንዕማ ናይ ጎይታኻ ዘክር ኣብ ሱረት ዱሓ። ስለዚ መብዛሕትኡ ግዜ ደቂ ሰብ ብዛዕባ እንታይ ይዛረብ? ብዛዕባ እቲ ዘይረኸቦ ነገራት። ተማም? እቲ እተረኸበ ነገራት፣ እቲ ዘለካ ነገራት ምስትውዓል ዳርጋ ይውሕድ ኣብ መንጎ ደቂ ሰብ። ተማም? እዛ ኣያ እዚኣ በጋቲ ንዕማ ናይ ኣላህ ምዝካር ተዘኻኽረና ማለት እዩ። እዛ ኣያ እዚኣ ሓደ ሓደ ግዜ፣ ብተገዳስነት እንተወሰድናያ፣ እቲ ንዕማ ናይ ኣላህ ስብሓን ወተዓላ ብጣዕሚ ብዙሕ እዩ። እዚ ኸዓ እንታይ ይገብረካ? እቲ የብለይን እትብሎ ነገራት፣ ንዑ ጥራሕ ክንዲ ምርኣይ፣ እቲ ኣላህ ስለ ዝሃበካ ነገራት ክትርኢ ትኽእል ማለት እዩ። ጥዕና ዝሰኣነ ክትርኢ እንከለኻ፣ እቲ ኣላህ ስብሓን ወተዓላ ዝሃበካ ጥዕና ተስተማቕርን ትዝክርን ማለት እዩ። ደቅኻ፣ ዋጭ ዋጭ ክብሉ ክትሰምዕ እንከለኻ፣ እቶም ውላድ ዝሰኣኑ ስለ ትዝክር፣ እዚ ነገር እዚ፣ ማዕረ ክንደይ ዕድለኛ ምዃኑ ትፈልጥ ማለት እዩ። መዓት ኣሕዋትና ኣብ ባሕርታት ክጠልቁ ክትርኢ እንከለኻ፣ ቀራር ረኺብካ፣ ሃገር ረኺብካ፣ ሰላም ረኺብካ፣ ትነብረሉ ቦታ ተስተማቕሮን ትዝክር ማለት እዩ። ብኢቓማ ዝዋረዱ ኣሕዋትና፣ በዓል ስዑድያ ይኹን ኣብ ካልእ ቦታታት ክትዝክር እንከለኻ፣ እሞ ኸዓ ንሕና እዚ ፓስፖርት ናይዘን ሃገራት ሒዝና ብላይና ክንጓዓዝ ክትርኢ እንከለኻ እንታይ ማለት እዩ? እዛ ኣያ እዚኣ እቲ ንዕማ ናይ ኣላህ ስብሓን ወተዓላ ክንዝክርን ክነስተማቕርን፣ እቲ ትሕግዘና ማለት እዩ። ስለዚ እንታይ ማለት እዩ? ኮፍ ኢልካ ናይ ኣላህ ስብሓን ወተዓላ ንዕማ ምስትንታን። ረሱሉላህ ሰለላሁ ዐለይሂ ወሰለም እዚኦም ተሓቢሮም ኣብ ሱረት ዱሓ፣ وأما بنعمة ربك فحدث፣ እዚኣ እታ ናይ መጨረሻ ኣያ እያ። ግን ألم يجدك يتيما فآوى፣ ዘኽታም ኔርካ እሞ ኣላህ ስብሓን ወተዓላ፣ መጸግዒ ሂቡካ፣ ከምኡ እውን ኣብ ጌጋ መንገዲ ኔርካ ኣብ ጽቡቕ፣ ኣብ ሂዳያ ወይ ኣብ ጽቡቕ መንገዲ ምርሑካ። ስለዚ ኣያ እዚኣ ብዙሕ መልክዕ ክትዝከር ትኽእል ኣያ። ግን ብሓፈሽኡ ክብሎ ዝደሊ፣ እቲ ኩነታት ናህና እተፈላለየ ስለ ዝኾነ፣ ምስ ኩሉ ኩነታት እትሳተው ኣያ፣ ይምክን ነፍሲ ወከፍ ናህና፣ ክህልዎ ይኽእል። ወላሁ ኣዕለም። ባረከላሁ ፊክ። ብኣርከስ ልዕሊ 22 ትኸውን ፋሚሊ ደዊልኩም ኣለኹም ሎመዓልቲ። ገሌኹም ደንጊኹም ዝኣተኹም፣ ሕጂ ኣብ ኣጋ ምዕፃውና ኢና። ሸኽ እስማዒል ሙኽታር፣ ባረከላሁ ፊክ ወጀዛከላሁ ኸይር። ናይ ሎመዓልቲ ኣርእስቲ እምበኣርከስ ኣሕዋትን ኣሓትን እንታይ ነይራ? እዚኣ ኣያ እንታይ ምሂራትኒ? እዚኣ ኣያ እንታይ ምሂራትኒ? ኣርባዕተ ሓሙሽተ ዝኸውን ኣያ፣ ዝተፈላለየ ኣያ ብዛዕባ ናይ ሰይድና ዩሱፍ፣ ዛንታ ናይ ሰይድና ዩሱፍ ተኣሳሰረ ኣስፍሕ ኣቢሉ ሸኽ እስማዒል ሙኽታር ሎመዓልቲ ገሊጹልና። ካብተን ኣያ ድማ እንታይ ኣስተምህሮ ክንወስድ ከም ንኽእል ገሊጹልና ማለት እዩ። እቶም ዝሓለፈኩም ደንጊኹም ዝኣተኹም፣ እንሻኣላህ ኣብዚ ሰሙን እዚ ዋላ እዘን 10 መዓልቲ ኣብ ዩቱብ ከነውርዳ ኢና። ሎመዓልቲ ይምላእ ኣሎ እዚ ንዛረቦ ዘለና ኣብ ዩቱብ። ዝኾነ ቁፅሪ 27 እያ ክትከውን ናይ ሎመዓልቲ። ቁፅሪ ናይ ጌርናዮ ዘለና ኩሉ እቲ ሓለቓት ወይ ድማ እቲ ወርሓዊ ካብ 1 ክሳብ 26 ወሪዱ ኣሎ። ናይ ሎመዓልቲ 27 ምዃና ክሕብር ይፈቱ። ቅድሚ ምዕፃውና ናይ ሎመዓልቲ ኩልኹም ዝኣተኹም ዝደወልኩም፣ ባረከላሁ ፊኩም፣ ጀዛኩሙላሁ ኸይር። ጽን ኢልኩም ዝሰማዕኩምና፣ ሸኽ እስማዒል ሙኽታር፣ እንሻኣላህ ብዱዓ ክትኸትመልና ናይ ሎመዓልቲ። ነቲ ዘላ ወርሒ ድማ ዕለት 22 ወርሒ 5፣ May 22nd ማለት እዩ። ኣብዚ እዋን እዚ ካልእ ኣርእስቲ ሒዝና ክንመጽእ ኢና። ንሳ ናይ ትመጽእ ዘላ ወርሒ ድማ ቅድሚ ናይ ረመዳን መጨረሽታ ማለት እዩ። ኣብ ረመዳን ጠጠው ክነብሎ ኢና። ዳሕራይ ድሕሪ ዒድ እንሻኣላህ ክንቅጽሎ ኢና እቲ ናይ ወርሓዊ ሓለቓ። ትመጽእ ዘላ ወርሒ ማለት እዩ። ቁሩብ ብዛዕባ ናይ ረመዳን ክንዛረብ ኢና። ሕቶታት ዘለኩም፣ መብዛሕትኹም ድማ ኣሕዋት ሎመዓልቲ ብዛዕባ ተርብያ ናይ ቲኔጀርስ፣ ቆልዑ ቲኔጀርስ ኢልክን እቲ ናትክን ድልየት ነጊርክናና ኣለኽን። ክልቲኡ ክንሕውሶ ተኽኢልና እንሻኣላህ ክንገብሮ ኢና ማለት እዩ። ዘላ ወርሒ ዕለት 22 ሜይ። እሞ ሸኽ እስማዒል ሙኽታር፣ ናብ ሌይላ ከይሓለፍኩ ከለኹ፣ ሌይላ ብዛዕባ እቲ ፕሮጀክት ክትዛረብ እያ። ንእሽተይ ኣፕዴት ሪፖርት ክትህበና እያ ተዳልያ ኣላ። ሌይላ፣ ከፍተልኪ እቲ መስመር። ሸኽ እስማዒል ሙኽታር፣ ትፈደል፣ ዱዓ ጌርካ ክተምልና። ባረከላሁ ፊክ። طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته. ወዓለይኩም ሰላም። ሌይላ፣ ኣለኺ ትኾንኪ? መስመር ከፊተልኪ ኣለኹ። ብዛዕባ እቲ ፕሮጀክት ዝጀመርናዮ ቅድሚ 3 ወርሒ ናቱ ጸብጸባ ዶ ክትህብና ትኽእሊ? ትፈደሊ። ኣህለን ወሳህለን ቢክ። ትፈደሊ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣሕዋትን ኣሓትን፣ እዚኣ ወርሓዊ ሓለቓ ብጣዕሚ ብጣዕሚ መሐጎሲትን መእከቢትን ኮይናትና ዘላ። ባረከላሁ ፊክ ሸኽ እስማዒል ሙኽታር። ኩልና ንሸኽ እስማዒል ሙኽታር ምሉእ ጥዕና ክረክብ፣ ነዚ ኩሉ ዝገብረልና ዘሎ ድማ ካብ ረቢ ክረኽቦ ፕሊስ ዱዓ ግበራሉ። ከምኡውን ብዙሕ ሃስልን ባስል ትገብር ዘላ ሓፍትና ከውሰር፣ ፕሊስ ጆይን ሚ ሜኪንግ ዱዓ ፎር ሀር ኢንሻኣላህ። ብዛዕባ እቲ ፕሮጀክት ክዛረብ እንድሕር ኮይነ ሕፅር ኣቢለ ግዜኹም ኣይወስድን እየ። ቅድሚ ሕጂ ተገሊፁ ነይሩ ብዛዕባ ናይ ደቂ ኣንስትዮ ፌሜን ፕሮዳክትስ ኢልና ነርና። እቲ ሞዴስ ማለት እዩ ብሓፂሩ። ንተምሃሮ ኣብ ሸገራ ቤት ትምህርቲ ትበሃል ሓንቲ ሃይ ስኩል ኣብኣ ኮንሰንትሬት ጌርና ማለት እዩ። ከም ጀመርቲ ስለ ዝኾንና ኣብ ሓንቲ ቤት ትምህርቲ ክንርከብ ደሊና ማለት እዩ። እዚአን ተምሃሮ እዚአን ብሰንኪ ናይ ወርሓዊ ሄልት ኢሹስ ንቤት ትምህርቲ ሓሙሽተ መዓልቲ ኣርባዕተ መዓልቲ ዝበኹራ ደቂ ኣንስትዮ ኣለዋ ዝብል ፀብፃብ ስለ ዝመፀና፣ ብዝተኻእለ መጠን ከዓ ከም ደቂ ኣንስትዮ ንሕና ትንኣሽተ ዕበየ ፕሮጀክት ክንገብር ወይ ድማ ክንሕግዘን ተባሂሉ፣ ናይ ብዙሓት ሰባት ኤፎርት ኮይኑ ነዘን ደቂ ኣንስትዮ ክንሕግዝ መዲብና ማለት እዩ። ወባረከላሁ ፊኩም። ኩሉ ፓርቲሲፔት ዝገበረ 150 ተምሃሮ ኣለዋ ማለት እዩ ኣብቲ ቤት ትምህርቲ። ናይ 2016 ናይ ዓመት ናትና መደብ ዝነበረ 2700 ገንዘብ ንፋንድሬዝ ንክንገብር እዩ ነይሩ። ኣልሓምዱሊላህ ብናይ ረቢ ሓገዝን ብናይ ረቢ ክስታይን ብናይ ኩሉ ሰብ ዱዓ ረቢ ዝተቐበሎ፣ ካብኡ ንላዕሊ ክንገብር ክኢልና ማለት እዩ። 3094 ክንእክብ ክኢልና። ኣላሁ ኣክበር፣ ማሻኣላህ። ሕጂ እቲ ናይ ዓመት 2600 ካቨር ኮይኑ ማለት እዩ። ናይ 2016 ድማ ፋንድሬይዚንግ ኣብ እቲ መጀመርታ ናይ 2017 ክንእክብ ክንጅምር ኢና። ምክንያቱ ነዚአን ተምሃሮ ብደንቢ ኣብ ትምህርተን፣ እተን 4 ዓመት ናይ ሃይ ስኩል ክውድኣ እንድሕር ኮይነን ሓደ ዓመት ሓጊዝናየን ካልኣይ ዓመት ኢድና ክንሕዝ ስለ ዘይንደሊ ኩልኻትክን ፓርቲስፔት ዝገበርክን ንዓመታ እውን ክንሕብረክን ኢና። ብዝተኻእለ መጠን ተሓጋጊዝና ነዘን ተምሃሮ ካብ ትምህርተን ብፅቡቅ ንኽውድኣ ክንሕግዘን ማለት እዩ እንሻኣላህ። ዝኾነ ሕቶ እንድሕር ኣለክን ንሲስተር ከውተር ኢሜይል ግበራላ ወይ ከዓ ክትሓታ ትኽእላ ሕጂ እንድሕር ኣሎ ኮይኑ ግዜ። ንኩሉ ፓርቲሲፔት ዝገበረን ንኩሉ ብድሕሪ መጋረጃ ኮይኑ ዝሰርሐ ኣብዚ ፕሮጀክት ከየመስገናዮ ክንሓልፍ ኣይንኽእልን። ዝመፅእ ዘሎ ፕሮጀክት ከዓኒ ናይ ኮሌክቲንግ ሒጃብ ስለ ዘለና ኣብ ዝመፅእ ዘሎ ኣኼባና፣ ወርሓዊ ኣኼባና ክንሕብረክን ኢና ፋይናላይዝ ዝገበርናዮ እንሻኣላህ። ባረከላሁ ፊኩም። ባረከላሁ ፊኪ፣ ሲስተር ሌላ። ካብ ኩሉ ኣነ ክጠቅስ ዝደሊ ድማ ካበይ መፂኡ ኩሉ እቲ ሓገዝ ካብ ኩለን ኮሚኒቲስ ኣብ ሙሉእ ኖርዝ ኣሜሪካ ዝርከባ፣ ኣነ እተን ዝፈልጠን ካብ ሳውዘርን ካሊፎርኒያ፣ ልዕሊ 600 ዶላር ተዋሂብና ማለት እዩ። ካብ ኖርዘርን ካሊፎርኒያ ልዕሊ 300 ዶላር፣ ካብ ዊኒፔግ፣ ልዕሊ 200 ዶላር፣ ካብ ዋሽንግተን ዲሲ፣ ካብ ኣሪዞና ልዕሊ 500 ዶላር፣ እቲ ኣነ ዝክሮ ማለት እዩ። ካልኦት ድማ ሰባት ኢንዲቪጁዋልስ ድማ ዝሃባ ነይረን፣ ካብ ሚኒያፖሊስ ቦርዱ ሂበን፣ ካብ ኦሃዮ ሂበን። ንኩልኻትክን ዝሃብክን፣ ኩልኹም ኮሚኒቲስ ከማን ኣንስቲ ጥራሕ ዝኾና ሰብኡት ከማን ሂቦም እዮም። ካብ ቴክሳስ ድማ ብዙሕ መፂና ካብ ቴክሳስ፣ ማሻኣላህ። ባረከላሁ ፊኩም ኩልኻትክን። ንዓመት ሙሉእ ናይ 2016 ተዓፅዩ ኣሎ። ናይ 2017 ከም ሌላ ዝበለቶ ድማ ዘላ ዓመት ክሳብ ሽዑ ብደሓን የፅንሓና፣ ብኸይር የፅንሓና። ግን ሓደ ሓውና ኣብዚ ኢዱ ሓፍ ኣቢሉ ኣሎ፣ ቁፅሪ 4439፣ ሓደ ክልተ ሰለስተ ደቂቕ ተሪፈናና ኣለዋ እሞ መስመር ከፊተልካ ኣለኹ። ተፈደል፣ ካብ 4439 ዝውዳእ ቁፅርኻ። ተፈደል። መስመር ከፊተልካ ኣለኹ። يا السلام عليكم يا أخت كوثر. بالنسبة እተን ሳብጀክት ኣርእስቲ ዝነበራ እተን ሓሙሽተ ዝበልክየን ኣየርከብናለን ደንጊና። ሓንቲ እኳ ሰሚዕናያ። እተን ኣርባዕተ ሙለኸስ ጌርካ ክትነግርኒ ትኽእሊ? ኦኬ። እስማዒል ሙክታር ኣለኻ ዶ? ኣለኻ? خلاص፣ ከምኡ ተኾይኑ ደሓን ኣብ ዩቱብ ክንከታተላ። ኣሎ፣ شكرا. በል፣ ኣሎ? በላ ይህመክ። የለን መስለኒ፣ ወፂኡ። ኦኬ። ኤኒወይ፣ እቲ ሙለኸስ፣ እቶም ደንጊኹም ዝኣተኹም ማለት እዩ። ብዛዕባ صبر جميل والله المستعان እያ ነይራ እታ ኣያ። صبر جميل والله المستعان ካብ ኣፍ ሰይድና ያዕቆብ ዝወፀት ኣብ ሱረት ዩሱፍ። ንሱ ድማ ትዕግስቲ፣ ከመይ ጌርካ ትዕግስቲ ክትገብር ከም ትኽእል ኣስፊሑ ገሊፁልና ማለት እዩ። እታ ካልኣይቲ ድማ በርዱ ካብ ኣፍ ሰይድና ያዕቆብ ዝመፀት እንታይ እያ ነይራ? ولا تيأسوا من روح الله፣ ያኒ ተስፋ ዘይምቑራፅ። ኣብ ዝተጓነፈካ ነገር ኣብዚ ዓለም ተስፋ ከይቆረፅካ እቲ ጉዕዞ ንክትቅፅሎ እዚኣ ኣያ እዚኣ ንከምኡ ትምህረካ ማለት እዩ። ኣዕሚቕና ተሪእናያ ተፍሲር ናታ እንታይ ማለት እዩ? ተስፋ ዘይምቑራፅ ማለት እዩ። እታ ሳልሰይቲ ድማ ካብ ኣፍ ሰይድና ኣቡበክር ዝወፀት እያ። ኣብ ቃር ሒራ እንከለዉ ምስ ሰይድና መሓመድ ተሰጒጎም ካብ ቁረይሽ ምስ ወፁ እንታይ ኢልዎ? لا تحزن إن الله معنا، لا تحزن إن الله معنا። እዚ ድማ ሓዘን ክስምዓና ክእል እንታይ፣ ደቂ ሰባት ኢና። ሓዘን ይስምዓካ፣ ተስፋ ትቆርፅ፣ ጓሂ ኣለካ፣ ሓዘን ኣለካ። ሕጂ እቲ ሓዘን ሲ ኖርማል ኢሞሽን ናይ በኒ ኣደም ስለ ዝኾነ ሲ لا تحزن إن الله معنا፣ ኩሉ ግዜ እቲ ረቢ ምሳኻ ከም ዘሎ ትገልፅ ማለት እዩ። ኣብ ሓዘን ክስምዓካ እንከሎ ኩሉ ግዜ ነዚኣ ክትዝክራ ኣለካ ማለት እዩ። እታ ራብዐይቲ ድማ ናይ ሰይድና ዩሱፍ በርዱ ተመሊስና ኩሉ እቲ ተን ሓሙሽተ ኣያት ዘምፅአን ተኣሳሲረን እየን ምስ ናይ ሰይድና ዩሱፍ ዛንታ ማለት እዩ። እንታይ ነይራ? እዚ ኩሉ ገይሮሞ ኣሕዋቱ ኣብ ባርነት ኣእትዮሞ፣ ኣብ ቤት ማእሰርቲ እትዮሞ፣ ካብ ስድርኡ ፈልዮሞ፣ ኣብ ብዕር ቀቢሮሞ፣ እዚ ኩሉ ገይሮሞ እንከለዉ እንታይ ገይሩ? ሙሳማሓ ምስ ፈለጥዎ፣ ምስ ተራኸቡ፣ ምስ ዓበየ፣ እቲ ዓዚዙ መስሪ ምስ ኮነ፣ ኣብ ዝበፅሕ ምስ በፅሐ፣ ምስ ፈለጡ፣ ምስ ረኣይዎ፣ እንታይ ከም ዝፈሪሖም፣ ፈሪሖም ምስ ሓዞም እንታይ ኢልዎም? لا تثريب عليكم اليوم يغفر الله لكم። ያኒ ኣነ ሎምዓንቲ ኣይወቕሰኩምን እየ፣ ወላ ሓንቲ ንረቢ ሂብዎ ማለት እዩ፣ ሳሚሕዎም። እዚኣ እታ ራብዐይቲ እያ። እታ ሓምሸይቲ ድማኒ ብዛዕባ ንረቢ ምምስጋን ኩሉ ግዜ ማለት እዩ። ኣብ ፅቡቕን ኣብ ሕማቕን ኩሉ ግዜ ንረቢ ከተመስግኖ ዘለካ እዩ ተዛሪቡ ብዛዕባ እዚአን ኣርባዕተ ነጥቢ ኣነ ዝፀሓፍክወን ማለት እዩ። እዚአን እንተን ኣሕፂረ ክነግረካ ግን እንሻኣላህ ኣብ ዩቱብ ምስ ሰማዕካዮ ዝኾነ ሕቶ ተለካ ወይ ዝኾነ ተፍሲራት ትነግረና እንሻኣላህ። ኦኬ። الله يجزيك خير. شكرا يا أختي كوثر. بالنسبة ኣብ ናይ ዩቱብ ከ ብእንታይ ኢልና ክንኣትዎ ኢና ኣድሬስናታ? ሰርች ክትገብር ትኽእል ኢኻ። ትግርኛ ዳዕዋ ትበሃል ኣላ ቻነል፣ ሰርች ክትገብር ትኽእል ኢኻ። እስማኤል ሙክታር ተፅሒፍካ ክመፃካ እዩ። 26 ናትና ሓለቓ ማለት እዩ። 26 ኣእቲና ኣለና። ብትግርኛ ከማን ጌርናዮ ኣለና። እቲ ኣርእስቲ ብትግርኛን ብእንግሊዝን ካብ 1 ኢላ 26 ናይ ዝሓለፈ 3 ዓመት ተኣኪቡ ኣለዉ። ናይ ሎም መዓልቲ ምእንቲ ክትፈልጣ መበል 27 ምዃና ክሕብረካ ፈቱ። الله يجزيك خير. شكرا، شكرا. وإياك يا هلا فيك يا مرحبا። እሞ ክቡራት ኣሕዋትን ኣሓትን እቲኣ ሰዓት ኣኺላ። ኣብ ዘለኹም ሃሊኹም ፍቕሪ፣ ሰላም፣ ጥዕና፣ ራህዋ ምሳኹም ይኹን። እንሻኣላህ ነዘላ ወርሒ ብሰላም የራኽበና። ኸይር ዘለዎ ለይቲ ደሓን ሕደሩ። والسلام عليكم ورحمة الله تعالى وبركاته። ኣነ ሓፍትኹም ከውተር ዓብድራሕማን ካብ ኢንድያና። ደሓን ሕደሩ። يا الله.